ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ኣብ ዘለኹሞ ሰላምን ጥዕናን ብምምናይ፣ ንሎማዓንቲ ኸዓ ሓደ ኣገዳሲ ዝኾነ መደብ ሒዘ መፅየ ኣለኹ። ንሱ ኸዓ ከመይ ጌርና ኢና ዝለዓለ ፕሮባቢሊቲ ዘለዎ ማርኬት ንረክብ፣ ወይ ድማ ናይ ምዕዋት ተኽእሎ ዝለዓለ ዘለዎ ማርኬት ከመይ ጌርና ኢና ብዓይንና ርኢና ጥራሕ ኣይደንቲፋይ ንገብሮ፣ ብሕፅር ዝበለ ቪድዮ ከርእየኩም ክፍትን እየ። ክሳብ መወዳእታ ድማ ምክትታልኩም ይዕድም። ከምዚ ኣብዚ ቅድሜና ንሪኦ ዘለና፣ መጀመርታ ቻርት ክፍት ምስ ኣበልና እንታይ ኢና ክንገብር ዘለና? ማርኬት ናበየናይ ዳይሬክሽን እዩ ዘሎ? ኣፕ ትረንድ እዩ ዘሎ ወይ ድማ ዳውን ትረንድ? እቲ ቀዳማይ ክንገብሮ ዘለና እዩ ማለት እዩ። ምክንያቱ ምስቲ ትረንድ ወይ ድማ ምስቲ ፍሎው ናይቲ ማርኬት ክንከይድ ስለ ዘለና። ስለዚ ምፅእ ምስ በልና ከምዚ ዓይነት ቻርት ምስ ከፈትና፣ እቲ ታይም ፍሬም ናህና ብዝለዓለ ታይም ፍሬም ክኸውን ክኽእል ኣለዎ። ምክንያቱ ዝለዓለ ታይም ፍሬም ዝሕብረና ንዓና እቲ ማርኬት ንንውሕ ዝበለ ናብ ሓደ ዳይሬክሽን ይኸይድ ከም ዘሎ፣ ከምኡ እውን ነቲ ዝቕፅል ዘሎ ናይ ንኣሽቱ ታይም ፍሬም ድማ ንዕኡ ፈለው ገይርዎ ከም ዝኸይድ እዩ ዝነግረና። ስለዚ መፂና ናይ 4 ሰዓት ታይም ፍሬም ንገብሮ። ሕጂ ንኣብነት እዚኣ GBPUSD እንድሕር ርኢናዮ፣ ብናይ 4 ሰዓት እንድሕር ርኢናዮ፣ ማርኬት ስቲል ኣፕ ትረንድ ከም ዘሎ ወይ ድማ ስቲል ማርኬት ቡሊሽ ከም ዘሎ እዩ ዘርእየና ዘሎ፣ ቡሊሽ ቢሄቪየር እዩ ዘርእየና ዘሎ። ስለዚ ኣብ ከምዚ ኩነታት ማርኬት እንድሕር ቡሊሽ ቢሄቪየር የርእየና ኣልዩ፣ ንሕና ከዓ ምስቲ ትረንድ ክንከይድ ኣለና። ስለዚ ኖርማሊ ትረንድ ላይን ናህና ዋላ እንድሕር ስኢልናዮ ኣብዚ ንሪኦ ዘለና ማርኬት፣ እዚ ማርኬት እዚ ስትሬት ኣወይ ንባይ ወይ ድማ ንኣፕ ይኸይድ ከም ዘሎ የርእየና ኣሎ። ስለዚ ቀዳመይቲ ስራሕና እንታይ እያ? ማርኬት ባይ ክኸይድ ከሎ ወይ ድማ ቡሊሽ ክኸይድ ከሎ ባይ ክንብል ኢና ንዳሎ። ማርኬት ቢሪሽ ክኸይድ ከሎ ከዓ ንሴል ኢና ክንብል። ስለዚ እዚ ማርኬት እዚ ንቡሊሽ ይኸይድ ከም ዘሎ ፈሊጥና ኣለና። ብድሕሪኡ ነዚ ምስ ረኣና ኣበይ ዘሎ እቲ ሳፕላይ ኤንድ ደማንድ፣ ኣበይ ዘሎ ሳፖርት፣ ኣበይ ዘሎ ሬዚስታንስ ከዓ ኖርማሊ ካብ ክልተ ንላዕሊ ካንድልስ ብናይ 4 ሰዓት ታች ዘለዎ ዞን ወይ ታች ዘለዎ ኤርያ ንዕኡ ማርክ ኣፕ ንገብር። ስለዚ ኣብዚ እንድሕር መፂና እቲ ዝለዓለ ዞን ዘለዎ ማለት እዩ። ኖርማሊ ብዓይንና እንድሕር ርኢናዮ ኣብዚ ማለት እዩ። ኣብዚ ክንሪኦ ንኽእል ኢና፣ ኣብዚ ክንሪኦ ንኽእል ኢና፣ ኣብዚ ክንሪኦ ንኽእል ኢና፣ ኣብዚ ክንሪኦ ንኽእል ኢና ማለት እዩ። ስለዚ ነዚ ኤርያ እዚ ኢና ንሕና ከዓ ብቀዳምነት ማርክ ንገብሮ። ኣብዚ እውን ኣለና፣ ኣብዚ እውን ኣለና፣ ኣብዚ እውን ኣለና ማለት እዩ። ስለዚ እዚኦም ኤርያ እዚኦም ንዓና እንታይ እዮም ዝነግሩና ዘለዉ ወይ እንታይ እዮም ዝሕብሩና እንድሕር ኢልና፣ ማርኬት ነቲ ሳፖርት ወይ ድማ ነቲ ሬዚስታንስ ብሬክ ኤንድ ሪቴስት እናገበረ ንላዕሊ ይኸይድ ከም ዘሎ የርእየና ኣሎ ማለት እዩ። ስለዚ ኣብዚኣ ብምምፃእ ኣብ ዘለና ሓደ ዞን ናህና፣ ኤጌን ኣብ ዘለና ሓደ ዞን ናህና፣ ኤጌን ኣብ ዘለና ሓደ ዞን ናህና፣ ኤጌን ኣብ ዘለና ሓደ ዞን ናህና ማለት እዩ። ከምኡውን ኣብዚ ኣብ ዘለና። ስለዚ ኣብዚ እንድሕር ርኢናዮ ማርኬት እንታይ እዩ ዝገብር ዘሎ? ፕራይስ ብሬክ ኤንድ ሪቴስት እናገበረ ነቲ ሬዚስታንስ ዝነበረ ብሬክ ገይሩ ናብ ሳፖርት ቀይሩ ንላዕሊ ይቕፅል ኣሎ ማለት። ስለዚ ካብ 4 ሰዓት ናብ 15 ደቂቕ ድሮፕ ንግበሮ ማርኬት ናህና። ስለዚ ብ 15 ደቂቕ ድሮፕ ምስ ገበርናዮ ሓንሳብ ፕራይስ ነዚ ንብሎ ዘለና ዞን ብሬክ ገይሩ ንዕኡ ሪቴስት ምስ ገበረልና ኢና ንሕና ባይ ክንብል ዘለና። ምክንያቱ ኣብዚ ኩነታት እዚ ሕጂ ብዝኾነ መለክዒ ንሴል ኣይንርእን ኢና። ፕራይስ ባይ ጥራሕ ኢና ንርኢ። ኦንሊ ባይ ጥራሕ ንርኢ። ስለምንታይ? ትረንድ ናህና ስቲል ባይ ስለ ዘሎ ወይ ድማ ቡሊሽ ስለ ዘሎ ማለት እዩ። ስለዚ ኣብዚ ብምምፃእ ኣብ ናይ 15 ደቂቕ ወይ 15 ሚኒት እንድሕር ርኢናዮ ሕጂ ማዕረ ክንደይ ፕራይስ ነዚ ዞን እዚ ነዚ ኤርያ እዚ ሪስፔክት እናገበሮ ይኸይድ ከም ዘሎ ርኢና ኣለና። ኣብዚ ንሪኦ ሕጂ ሓንሳብ ነዚኣ ጌርና ምስ ተፀበናያ፣ ነዚኣ ዞን እዚኣ ማርክ ምስ ገበርናያ፣ ፕራይስ ነዚኣ ዞን እዚኣ ብሬክ ክገብራ ከሎ ስትሬት ኣወይ ባይ ፖዚሽን ንሕዝ። ስቶፕ ሎስ ናህና ቢሎው ጌርና ንላዕሊ ቡሊሽ ንኸይድ። ንኣብነት ስቶፕ ሎስ እንድሕር ኣብዚኣ 10 ፒፕ ጌርና ን30 ፒፕ ታርጌት ንኸይድ ማለት እዩ። ኩሉ ግዜ ሪስክ ቱ ሪዋርድ ናህና 1 to 3 ክኸውን ክኽእል ኣለዎ ማለት እዩ። ሓንቲ ትሬድ 1 ዶላር ወይ 1 ፓውንድ ሉዝ ኣብ ንገብረሉ ን3 ዶላር ወይ ን3 ፓውንድ ከዓ ኤም ንገብር ማለት እዩ እቲ ናህና ታርጌት። ብድሕሪኡ ነዚኣ ባይ እዚኣ እንድሕር ሓሊፋትና ኣብዚ ኤርያ እዚ ብዝኾነ መንገዲ ባይ ዘብል ነገር የብልናን። እታ ሓንሳብ ከም ትሬን ጌርና ክንወስዶ ንኽእል ኢና። እታ ስቴሽን እንድሕር ገዲፋታ ወይ እንድሕር ተበጊሳ እታ ትሬን ካብኣ ዝኾነ ንገብሮ ነገር የለን። ኔክስት ስቴሽን ኢና ንፅበ። ስለዚ ብድሕሪኡ ባይ ክንብለሉ ዘለና ኩነታት ከዓ ኣብ ኔክስት ሬዚስታንስ ዘሎ ንዕኡ ብሬክ ክገብረልና ኢና ንፅበ ማለት እዩ። ስለዚ እዚኣ ሚስ ጌር እንድሕር ሓሊፋትና ወይ እዚኣ እንድሕር ረኺብናያ፣ it's okay። እንድሕር ሓሊፋትና ግን we have to wait for the next። ኔክስት እንድሕር መፂና ከዓ ሉክ፣ ፕራይስ ነዚ ኤርያ እዚ ብሬክ ክገብሮ እሞ ባይ ክንብል ኢና ንፅበ። ያ፣ ፕራይስ ነዚ ኤርያ እዚ ብናይ 15 ሚኒት ታይም ፍሬም ብሬክ ኤንድ ሪቴስት ክገብረልና ኮንቲኒሽን ንፅበ። ስለዚ ኣብዚ እንድሕር ርኢናያ ሕጂ እዚኣ ማርኬት እዚኣ ነዚ ብሬክ ክትገብሮ ኣይከኣለትን። ብድሕሪኡ እውን ረኣይዎ ማዕረ ክንደይ እቲ ብናይ 4 ሰዓት ዝሰኣልናዮ ሬዚስታንስ ማዕረ ክንደይ ኣገዳሲ ወይ ድማ ስትሮንግ ምዃኑ። ብድሕሪኡ እውን ረኣይዋ መፅያ እዚኣ ማርኬት እዚኣ ልክዕ ንዓ ሪስፔክት ጌራታ ነዚኣ ትረንድ እዚኣ all the way it gone down። ሕጂ ከዓ እዚ ማርኬት እዚ ኣብ መንጎ ሳፖርትን ኣብ መንጎ ሬዚስታንስን እዩ ፕሌይ ዝፃወት ዘሎ ከም ዝሪኦ ዘለና። ስለዚ ኣብዚ ኩነታት እዚ ከዓ እቲ ማርኬት ኣብ ሬንጅ ወይ ድማ ኮንሶሊዴሽን ኣትዩ ስለ ዘሎ we have to keep calm፣ ዝኾነ ኣክሽን ኣይንወስድን ኢና ማለት እዩ። ሕጂ ብዚኣ ከ እንታይ ንፅበ? እንድሕር ርኢናያ ፕራይስ ነዚ ሬዚስታንስ እዚ ብሬክ እንድሕር ገይርዎ we are going to look for buy። ነዚ ሬዚስታንስ እዚ ብሬክ እንድሕር ገይርልና ብሬክ ኤንድ ሪቴስት all the way ንላዕሊ ካብኡ ክንፅበ ኢና። ነዚ ብሬክ ክገብሮ እንተዘይክኢሉ፣ ነዚ ሒዝዎ ዘሎ ሳፖርት እንድሕር ብሬክ ገይርዎ ከዓ፣ ነዚ ብሬክ ኤንድ ሪቴስት እንድሕር ገይርልና ከዓ we are going to look for sell opportunity። ንምንታይ ኢና ሕጂ ብዚ ሴል ንርኢ ዘለና? ፕራይስ ሪቨርስ ይገብር ከም ዘሎ ሓደ ሓበሬታ ይህበና ኣሎ ማለት እዩ። ምክንያቱ ዋላ ኣብ ናይ 4 ሰዓት ክመልሰ፣ ኣብ ናይ 4 ሰዓት ምስ መለስናያ ራይዎ ሕጂ እቲ ሙሉእ ብሙሉእ ንባይ ዝነበረ ትረንድ ካብዚኣ ተበጊሳ ሃየር ሃይስ ፎርም እናገበረ ድሕር ርኢናዮ ሃየር ሃይስ ፎርም እናገበረ all the way ንላዕሊ ከይዱ ዝነበረ ማርኬት ሕጂ ግን ኮምፕሊትሊ ብሬክ ክገብሮ ኣይከኣለን ዘሎ። ስለዚ እንታይ ፎርም ይገብር ኣሎ? ሎወር ሎውስ፣ ፕራይስ ንታሕቲ ናይ ምኻድ ተኽእሎ ኣለዎ። ስለዚ ኣብዚ ሕጂ ባይ ኦረዲ ፊኒሽ፣ ንሕና ባይ ኢልና ንሓስቦ ዝነበርና ኦረዲ ወዲኡ ማርኬት ኣብ ናይ ሴል ይመፅእ ከም ዘሎ ሓደ ሓበሬታ ሂብና ኣሎ። ግን ሙሉእ ብሙሉእ ኮንፈርሜሽን ኣይረኸብናን ዘለና። እቲ ኮንፈርሜሽን እንታይ እዩ? ነቲ ማርክ ጌርናዮ ዝፀናሕና ብናይ 15 ሬዚስታንስ፣ ሶሪ፣ ሳፖርት ንዕኡ ማርኬት ብሬክ ስለ ዘይገበሮ። ስለዚ ኣብ ከምዚ ኩነታት ከ ንሕና ብዓቕሊ ክሳብ እቲ ማርኬት ሬዲ ዝኸውን ክንፅበ ክንክእል ኣለና ማለት እዩ። ስለዚ again and again ኣብ ዝኾነ ማርኬት again and again ነዚኣ ፕሪንሲፕል እዚኣ እንድሕር ደጊምናያ ዝለዓለ ናይ ምዕዋት ተኽእሎታት ኣለና ማለት እዩ። ካልእ ኤግዛምፕል ክርእየኩም ክፍትን እየ። ኣብዚ እንድሕር ርኢናዮ ከዓ ራይዎ እዚ ማርኬት እዚ ኮምፕሊትሊ all the way ሴል ፖዚሽን ይኸይድ ነይሩ ወይ ድማ ዳውን ትረንድ ነይሩ ኣብዚ ንሪኦ ዘለና። መወዳእትኡ ግን እዚ ማርኬት እዚ ነዚ ዳውን ትረንድ ወዲኡ ኮምፕሊትሊ ንዑ ብሬክ ገይሩ ከዓ ኣብ ናይ ቡሊሽ ማርኬት ይኸይድ ነይሩ ቀይሩ ማለት እዩ። ስለዚ እዚኣ ኣብዚኣ ንሪኣ ዘለና ኣብ ናይ 15 ደቂቕ ሕጂ ቀዲምና ክንሪኣ ዝፀናሕና እንድሕር ርኢናያ ከዓ ማርኬት ሜይቢ ዳይሬክሽን ክቕይር ይኽእል እዩ። ንሕና ግን ኮንፈርሜሽን ናህና ብሬክ ኤንድ ሪቴስት ነዚኣ ክሳብ ዘይገበረና ስቲል ማርኬት ዳይሬክሽን ቀይሩ ክንብል ኣይንኽእል ኢና ማለት እዩ። እቲ ናይ ባይ ኣሎ ኣብ ምውዳእ እዩ ኢልና ኢና ንግምት ዘለና እምበር ስቲል ኣይተወድአን ዘሎ። ኩሉ ግዜ ምስቲ ትረንድ ወይ ምስቲ ፍሎው ምኻድ ከዓ ዝለዓለ ፕሮባ ናይ ምዕዋት ተኽእሎ ይህበና ማለት እዩ። ስለ ምክትታልኩም ደጊመ የመስግን። ሼር፣ ሳብስክራይብ ንግበራ እዚኣ ቪድዮ ኣብ ኩሉ ሰብ ክትበፅሕ። ኣብ ቀፃሊ ከዓ ካብኡ ፍልይ ዝበለ ወይ ካብኡ ዕሙቕ ዝበለ ትሕዝቶ ሒዘ ክሳብ ዝመፀኩም ኣብ ዘለናዮ ፒስ።